ሰዓት 9 ኣኺሉ ካብ ስቱድዮ ዜና ኤር ቲቪ ዜናዊ መሰናዶና ንፍልም ኣሉና። ከመይ ተምስዩ ዝኸበርኩም ተዓዘብትና? ንሎሚ ሰንበት 6 መጋቢት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ምሳኹም ዝጸንሕ ንምክትታልኩም ብኽብሪ ዝዕድምን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ጋሽ ባርካ ብልዑል ማዕርግ ተጸንቢላ። ኣብ ዞባ ደቡብ ንብሉጻት ተምሃሮ ሽልማት ዒንደማሶ ተዓዲሉ። ነበርቲ ምምሕዳር ከባቢ ዓዲ ጸና ብወፈራ ናብ ዓዶም ዘእቱ ሓመድ ጽርግያ ይጽግኑ ኣለዉ። ኣብ ዜናታት ወጻኢ፣ መንግስቲ ማሊ ሽበራ ንምቅላስ ክካየድ ዝጸንሐ ስርሒታት ክሕይል ኣዚዙ። ሰሜን ኮርያ ዘካየደቶ ፈተነ ኣብ ስለያዊ ንጥፈታት ዘገልግል ሳተላይት ምንባሩ ኣፍሊጣ። ኣብ ክፍላተ ሃገር ኩዊንስላንድን ኒው ሳውዝ ዌልስን ዝተኸስተ ዕልቕልቕ ናብ ከተማ ሲድኒ ልሒሙ። ዝርዝር ዜና። ኣህጉራዊ መዓልቲ ደቂ ኣንስትዮ መትከላዊ እምነት ንመድረኻዊ ግድነት ብዝብል ቴማ ብደረጃ ዞባ ጋሽ ባርካ ብ5 መጋቢት ኣብ ከተማ ባረቱ ተጸንቢላ። ወኪል ኤሪና ኣካል መብራቱ ንዘለኣኾ ጸብጻብ ሊድያ ተኽለማርያም። ኣብቲ ብባህላዊ መሰናድኦታት ዝተሰነየ ጽምብል፣ ሓላፊት ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ኣብ ዘስምዓቶ ቃል፣ ቃልሲ ኤርትራውያን ደቂ ኣንስትዮ ንምሉእ ኣግእዞ ምስ ቃልሲ ህዝቢ ኤርትራ ንሃገራዊ ናጽነትን ሰብኣዊ መሰልን ተደሚሩ፣ ኣብ ምርግጋጽ ማዕርነትን ሃገራዊ ናጽነትን ብኣርኣይነት ዝጥቀስ ዓቢ ዓወት ምዃኑ ገሊጻ። ወይዘሮ ይሕደጋ ኣስዒባ፣ መትከላዊ እምነት ንመድረኻዊ ግድነት ዝብል ናይ ሎሚ ዓመት 8 መጋቢት ቴማ፣ ንዘለናዮ መድረኽን ዘሰክመና ሓላፍነትን ዘዘኻኽር ምዃኑ ብምብራህ፣ ኤርትራውያን ደቂ ኣንስትዮ ሎሚ እውን ከም ትማሊ መድረኻዊ ብድሆ ብምስጋር፣ ንምሉእ ኣግእዞ ዝጀመርኦ ቃልሲ ኣብ ምዕራፉ ንምብጻሕ ውፉይ ኣበርክቶአን ኣብ ቦትኡ ከም ዘሎ ኣረጋጊጻ። ተሳታፍነትን ብቕዓትን ደቂ ኣንስትዮ ኣብ ኩሉ መዳያት እናዓዘዘ ይመጽእ ከም ዘሎ ዝሓበረ ጸሓፊ ህግደፍ ዞባ ጋሽ ባርካ ኣምባሳደር መሓሙድ ዓሊ ጃብራ ብወገኑ፣ እቲ ኣብ ባይታ ዝረአ ዘሎ ለውጢ መርኣያ ናይቲ ብልዑል ንቕሓት ዝተደረዐ ቃልሲ ኤርትራውያን ደቂ ኣንስትዮ ከም ዝኾነ ኣብሪሁ። ኣብቲ ኣጋጣሚ ወከልቲ ኣብያተ ጽሕፈት ሃማማተእን ሃኮሴእን ዞባ ጋሽ ባርካ ናይ ደገፍ ቃል ኣስሚዖም። ኣብ ተመሳሳሊ ጉዳይ፣ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ኣባላት ሃማደኤ ኣብ 13 ንኡስ ዞባታት ማእከል፣ ከምኡውን ሰራሕተኛታት ዝተፈላለያ ትካላትን ሚኒስትሪታትን ካብ 1 ክሳብ 5 መጋቢት 235 ከረጺት ደም ለጊሰን። ኣብ ቤት ጽሕፈት ሃማደኤ ዞባ ማእከል ሓላፊት ፖለቲካዊ ጉዳያት ወይዘሮ ሰሎሜ ገብረስላሰ ብዛዕባ እቲ መደብ ኣብ ዝሃበቶ ሓበሬታ፣ ትሕዝቶ ባንክ ደም ብምስሳን ብዝትካእ ደም ዘይትካእ ህይወት ንምድሓን ዝዓለመ ምዃኑ ሓቢራ። ኣብ ሃገራዊ ማሕበር ወለንታውያን ለገስቲ ደም ኤርትራ ሓላፊ ክፍሊ ጎስጓስን ሓበሬታን ኣቶ ምሕረተኣብ ኣርኣያ ድማ፣ ኣባላት ሃማደኤ ንዝወደብኦ መደብ ብምምጓስ ወለንታዊ ልግሲ ደም ንምስሳን ኩሉ ዜጋ ተሳትፎ ከዕዝዝ ጸዊዑ። እዚ ከምዚ ኢሉ እንከሎ፣ ኣብ ባጽዕ ብምኽንያት 8 መጋቢት ሰሚናር መደባት ጽሬትን ምኹስኳስ ኣግራብን ከምኡ እውን ውድድር ሓፈሻዊ ፍልጠት ተኻይዱ። ሓላፊት ሃማደኤ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ኣብ ዘካየደቶ ሰሚናር፣ ኣብ ሓፈሻዊ ኣመዓባብላ ቃልሲ ደቂ ኣንስትዮ ንማዕርነት፣ ኣምር ጀንደርን ጾታን፣ መሰል ደቂ ኣንስትዮ ዝሕልዉ ሕግታትን ግብራውነቶምን፣ ሓፈሻዊ ንጥፈታት ሃማደኤ እቲ ዞባን ብድሆታቱን፣ ከምኡ እውን ደቂ ኣንስትዮ ተወዳደርቲ ንክኾና ዝተወስዱ ተበግሶታትን ዝተኻየዱ ስልጠናታትን መብርሂ ሂባ። ተሳተፍቲ ድማ ኣብ ጉዳይ ደቂ ኣንስትዮ ስሩዕን ቀጻልን ኣኼባታትን ጎስጓሳትን ክካየድ፣ ንቕሓተን ናብ መሰላተን ንምብራኽ ኣገዳሲ ጽሑፋት ክዝርጋሕ፣ ኣብ ቦታ ስራሕ ዘጋጥመን ብድሆታት ንምቅላል ዝካየድ ጻዕሪ ክሕይል፣ ሞያውያን ደቂ ኣንስትዮ ተጠርኒፈን ዝዓያሉ ባይታ ክጣጣሐለን ዝብል ርእይቶታትን ለበዋታትን ኣቕሪበን። ኣብ ዞባ ደቡብ ኣብ ሃገራዊ መርመራ ሻሙናይ ክፍሊ ልዑል ነጥቢ ንዘመዝገቡ 192 ደቂ ኣንስትዮ ዝርከብዎም 388 ተምሃሮ ሽልማት ዒንደማሶ ተዓዲሉ። ብ3 መጋቢት ኣብ ከተማ መንደፈራ ኣብ ዝተኻየደ ስነ ስርዓት፣ እቶም ካብ 11 ናይ ማእከላይ ደረጃ ኣብያተ ትምህርቲ ዝተዋጽኡ ተምሃሮ ልዕሊ 80 ሚእታዊት ነጥቢ ዘመዝገቡ ምዃኖም ተገሊጹ። ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ ኣብ ዘስምዖ ቃል፣ ምሕያል ዓቕምታት መንእሰያት ብትምህርትን ሞያዊ ስልጠናን ሓደ ካብ ቀንዲ ተልእኾታት ማሕበር ምዃኑ ብምጥቃስ፣ ተግባራውነቱ ንምርግጋጽ ምስ ሚኒስትሪ ትምህርትን ካልኦት መሻርኽቲ ኣካላትን ተወሃሂዱ ኣብ ተምሃሮ ቅዱስ ቅንእን ናይ ተወዳዳርነት መንፈስን ንምሕያል ንኣብነታውያን ከተባብዕ ምጽንሑ ኣብሪሁ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ ኣሃዱ መሰረታዊ ትምህርቲ መምህር ተወልደብርሃን ብወገኑ፣ ተሸለምቲ ተምሃሮ ሕልፊ መዛንኦም ስለ ዝጸዓሩን ግቡእ ምክትታል ወለዲ ስለ ዘይተፈለዮምን ንሽልማት ከም ዝበቕዑ ብምጥቃስ፣ ብቕዓት ትምህርትን ተምሃሮን ንምርግጋጽ ኣብ ዝግበር ጻዕሪ ተሳትፎ ስድራ ቤትን መላእ ሕብረተሰብን ክዓዝዝ ኣዘኻኺሩ። ኣብ 2014 ዝተበገሰ ሽልማት ዒንደማሶ፣ ይቕሬታ፣ ኣብ ዝሓለፈ ሸውዓተ ዙርያታት ብጠቕላላ ን1771 ተምሃሮ ከም እተዓደለ ይፍለጥ። ኣብ ንኡስ ዞባ ጋላ ነፍሒ ነበርቲ ምምሕዳር ከባቢ ዓዲ ጸናፍ ኣብ ማሕበረ ቁጠባዊ ህይወቶም ዓቢ ኣስተዋጽኦ ዘለዎ ናይ ሓመድ ጽርግያ ብደገፍ ማሽነሪ ይጽግንዎን የስፍሕዎን ኣለዉ። እቲ ካብ ቀንዲ መስመር ኣስመራ መንደፈራ ናብ ዓዲ ጸናፍ ዘእቱ 7 ኪሎ ሜተር መስመር ብምሩጽ ሓመድ ይድግደግ ከም ዘሎ ወኪል ኤሪና ሓቢሩ። ኣብቲ ናይ ምጽጋን መደብ ህዝቢ ኣብ ርእሲ እቲ ብጉልበቱ ዝገብሮ ዘሎ ኣበርክቶ ልዕሊ ፍርቂ ሚልዮን ናቕፋ ብምውጻእ ልዕሊ 10 ማሽነሪታት ኣዋፊሩ ከም ዘሎ ኣወሃሃድቲ ናይቲ ስራሕ ገሊጾም። እቲ ዝጽገን ዘሎ ናይ ሓመድ ጽርግያ ስፍሓቱ ካብቲ ዝነበሮ ናይ 4 ክሳብ 5 ሜትሮ ብዕጽፊ ይውስኽ ከም ዘሎን ልዕሊ 80 ሚእታዊት ከም ተዛዘመን ኣመሓዳሪ እቲ ምምሕዳር ከባቢ ኣቶ ተኽሉ ፍስሓጼን ኣብሪሁ። ተሳተፍቲ ብወገኖም እቲ ንኣረጋውያን፣ ነብሰ ጾራት፣ ሕሙማት፣ ተምሃሮን ካልእ ማሕበራዊ ኣገልግሎታትን ከቢድ ጸገም ኮይኑ ዝጸንሐ ጽርግያ ንምጽጋን ዝተወስደ ተበግሶ ከም ዘሐጎሶም ብምሕባር፣ ተሪፉ ዘሎ ስርሓት ንምምላእን መትረብ ውሕጅ ንምስራሕን ካብኦም ዝሕተት ንምፍጻም ድሉዋት ምዃኖም ኣረጋጊጾም። ዓዲ ጸናፍ ካብ ኣስመራ ንሸነኽ ደቡብ ኣስታት 19 ኪሎ ሜተር ተደኲና ትርከብ። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት እዩ። ንምክትታልኩም ደጊመ ብኽብሪ እዕድም። ኤሪ ቲቪ ምርጫኹም ጌርኩም ትከታተሉና ምህላውኩም ኣዚና ኢና ነመስግን። ክቡራት ተዓዘብቲ፣ ዜናታትና ቀጺሉ። ዜና ወጻኢ። መንግስቲ ማሊ ሽበራ ንምቅላስ ክካየድ ዝጸንሐ ስርሒታት ክሕይል ሎሚ 6 መጋቢት ኣዚዙ። እቲ መንግስቲ ነዚ ትእዛዝ እዚ ዘመሓላለፈ ሽበራውያን ዕጡቓት ትማሊ 5 መጋቢት ብዘካየዶ መጥቃዕቲ 27 ኣባላት ሰራዊቱ ድሕሪ ምኽሳሩ እዩ። በቲ ፍጻመ ዝተቖጥዐ መንግስቲ ማሊ ኣብ ሰሜናዊ ክፋል ሃገሩ ክካየድ ዝጸንሐ ወተሃደራዊ ስርሒታት ናብ ካልእ ከባቢታት ክልሕም ምዃኑ ገሊጹ ኣሎ። ነቲ መደብ ንምትግባር ተወሳኺ ሰራዊት፣ ሓይልታት ጸጥታን ኣባላት ፖሊስን ክዋፈሩ ምዃኑ ድማ ኣረዲኡ። ኣንጻር ሽበራ ዝካየድ ቃልሲ ብሰራዊቱ ክምክቶ ከም ዝኽእል ዝገልጽ መንግስቲ ማሊ፣ ኣብ ሃገሩ ተዋፊሩ ዘሎ ግዳማዊ ሓይሊ ብቐንዱ ድማ ሰራዊት ፈረንሳ ኣብ ዝቐልጠፈ ግዜ ክወጽእ ምጽውዑ ይዝከር። ካብ 2012 ኣብ ማሊ ዝተኻየደ ግዳማዊ ወፍሪ ኣብ ምቅላስ ሽበራ ኣበርክቶ ከም ዘይገበረ እዩ ብመንግስቲ ማሊ ዝውቀስ። ጸጥታዊ ዘይምርግጋእ ዞባ ምዕራብ ኣፍሪቃ ብኣባል ሃገራት ናይቲ ዞባ ክምከት ከም ዝኽእል ወተሃደራውያን ክኢላታት ክሕብሩ ጸኒሖም እዮም። ሰሜን ኮርያ ትማሊ 5 መጋቢት ዘካየደቶ ፈተነ ኣብ ስለያዊ ንጥፈታት ዘገልግል ሳተላይት ምንባሩ ብወግዒ ኣፍሊጣ። ይኹን እምበር፣ ደቡብ ኮርያን ጃፓንን እቲ ፈተነ ናይ ባላስቲክ ሚሳይል ምንባሩ ብምሕባር፣ ክመጽእ ንዝኽእል ሓደጋ ንምምካት ቅድመ መጠንቀቕታ ክገብራ እዋኑ ምዃኑ ገሊጸን ኣለዋ። ሰሜን ኮርያ ኣብ መወዳእታ ዝሓለፈ ወርሒ ለካቲት እውን ኣብ ስለያዊ ንጥፈታት ከም ዘገልግል ዝጠቐሰቶ ፈተነ ኣካይዳ ምንባራ ይዝከር። እታ ሃገር ኣብዚ ዓመት እዚ ጥራይ ልዕሊ ፍጥነት ድምጺ ዝውንጨፍ ሚሳይል ዝርከቦ ትሽዓተ ዓይነታት ኣጽዋር ከም ዝፈተነት ጸብጻባት የረድኡ። እቲ ወተሃደራዊ ገስጋስ ኣብ ኤስያ ኣብ ልዕሊ ዝርከብ መሻርኽቲ ኣሜሪካ ዝኾና ሃገራት ዓቢ ጸቕጢ ፈጢሩ ኣሎ። ናይ መወዳእታ ዜና። ኣብ ኣውስትራልያ ክፍላተ ሃገር ኩዊንስላንድን ኒው ሳውዝ ዌልስን ክወቅዕ ዝቐነየ ብርቱዕ ዝናብ ናብ ከባቢ ከተማ ሲድኒ ብምልሓሙ ኩሉ መዳያዊ ክሳራታት ክብ ከም ዝበለ ተገሊጹ። እቲ ዝናብ ብዘስዓቦ ሓደጋ ዕልቕልቕን ምህማም መሬትን ዛጊድ 17 ሰባት ክሞቱ እንከለዉ፣ ዓሰርተታት ካልኦት ደሃዮም ጠፊኡ ከም ዘሎ ሰብ መዚ ኣውስትራልያ ኣፍሊጦም። ብዘይካዚ በቲ ሓደጋ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ፣ ኣማኢት ኣሽሓት ካብ ኣባይቶም ከም እተመዛበሉ ክፍለጥ ተኻኢሉ ኣሎ። መንግስቲ ኣውስትራልያ ኣቐዲሙ ኣብ ክፍላተ ሃገር ኩዊንስላንድን ኒው ሳውዝ ዌልስን ህጹጽ ናይ እዋን ሓደጋ ድንጋገ ምእዋጁ ይዝከር። ሳዕቤናቱ እናዓበየ ዝመጽእ ዘሎ ክሊማዊ ነውጺ ጠንቂ ናይዚ ሳምንታት ኣቑጺሩ ዘሎ ሓደጋታት ዕልቕልቕ ምዃኑ ክኢላታት ይገልጹ። ዜና ንምዝዛም ኣርእስታት ዜና ክደግመልኩም። ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ጋሽ ባርካ ብልዑል መዓርግ ተጸንቢላ። ኣብ ዞባ ደቡብ ንብሉጻት ተምሃሮ ሽልማት ዒንደማሶ ተዓዲሉ። ነበርቲ ምምሕዳር ከባቢ ዓዲ ጸናፍ ብወፈራ ናብ ዓዶም ዘእቱ ሓመድ ጽርግያ ይጽግኑ ኣለዉ። ኣብ ዜናታት ወጻኢ፣ መንግስቲ ማሊ ሽበራ ንምቅላስ ክካየድ ዝጸንሐ ስርሒታት ክሕይል ኣዚዙ። ሰሜን ኮርያ ዘካየደቶ ፈተነ ኣብ ስለያዊ ንጥፈታት ዘገልግል ሳተላይት ምንባሩ ኣፍሊጣ። ኣብ ክፍላተ ሃገር ኲንስላንድን ኒው ሳውዝ ዌልስን ዝተኸስተ ዕልቕልቕ ናብ ከባቢ ከተማ ሲድኒ ልሒቑ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ሓፈሻዊ ፍልጠት ቡያ ሳልሳይ ክፋል ስዒቡ ዝቐርብ መደብ እዩ። ብወገነይ ግን ሰላም።